ኣብ ሃገር ናይጄሪያ ኣገራም ብዝኾነ መልክዕ ዘይተምሃሮ ትምህርቲ ከምዝ ተምሃረ መሲሉ ክሳብ ሚኒስተር ክበጽሕ ዝኸኣለ ውልቀ ሰብ እቲ ዘቕረቦ ሓሶት በመቆልዑ ካብ ስልጣኑ ክእለ ከም ዝተገደደ ተገሊጹ። እዚ ሚኒስተር ፈጠራ ቴክኖሎጂን ሳይንስን ናይጄሪያ ኮይኑ ክሰርሕ ዝጸንሐ ኡቾ ናጂ ዝበጽሖ ደረጃ ትምህርቲ ዘርኢ ናይ ኣካዳሚ መረጋገጺ ሰኒዑ ድሕሪ ምቕራብዩ ብፕሬዝደንት እቲ ሃገር ሚኒስተር ክኸውን በቂዑ ዝነበረ ካብ 2023 ጀሚሩ ድማ ኣብ ትሕቲ ፕሬዝደንት ናይጄሪያ ቦላ ቲኒቡ ከም ሚኒስተር ኮይኑ ክሰርሕ ጸኒሑ። ይኹን እምበር ኣብ ዝሓለፈ ቀረባ እዋን ጋዜጣታት እቲ ሃገር ድሕሪ ዝገበረኦ ዓሚቕ ዝኾነ መርመራታት እቲ ሚኒስተር ዘይከም እቲ ዘቕረቦ ናይ ኣካዳሚ መረጋገጺ ኣብ ከምኡ ዓይነት ደረጃ ትምህርቲ ከም ዘይበጽሐን ከም ዘታለለን ዕላዊ ክገብራየን ተረኣየን ነይረን። بدحر زي مرمرا كجبروا له دحر مصنح دما اتي والقصب منستر نخون زي بصح درجات مرتي كم زبصحو امثيلو ناي حسود ويدما زتسنع اكاديمياوي مراغص كم زقربه تقالعو كاب سلطانو كالا يتغير زلا ابتنزم تلالو نمقلع زتغبر مصنعات اتنسو تماهيرلن زبله يونيفرسيتات تمزغبلن كم زخونه غنقا تمرتو كم زي ودأن ناي ديغري معرق زوهب درجات مرتي كم زي بصحنين مسكرنتن زحبا ኣብ ናይጄሪያ ሚኒስትራት ብዙሕ ግዜ ካብ ስርሖም ክእለዩ ወይ ክእገዱ ዘይተለምደ ኮይኑ ናጂ ድማ ፕሬዝደንት ቲኒቡ ኣብ 2023 ናብ ስልጣን ካብ ዝመጸ ንድሓር ካልኣይ ካብ ስልጣኑ ዝተኣልየ ሚኒስተር ኮይኑሎ። ኣብ ዝሓለፈ ዓመት ወርሒ ጥሪ ሚኒስተር ዓቕሚ ሰብን ምቅላል ድኽነትን ነበር ቤታ ኢዱ በሰንኪ ብልሽውና ኣብ ህዝቢ ቁጥዐ ድሕሪ ምፍጣሩ ካብ ስልጣኑ ተኣጊዱ እዩ። እቲ ወዲ 37 ዓመት ሚኒስተር ነቲ ኣብ ልዕሊኡ ዝቐረበ ክስ ብልሽውና ነጺግዎዮ። ፕሬዝደንት ናይጄሪያ ነበር محمد بوهاري ኣብ ስልጣን ኣብ ጸንሐሉ 8 ዓመታት ክልተ ሚኒስተራት ጥራዮ ኣባይር ነይሩ። ኣብታብ ወታደራዊ ዕልዋ መንግስትን ኣብ ስልጣን ዝመጸ ኣሲሙ ጎይታ ትምራሕ ዘላ ሃገር ማሊ ኣብ ልዕሊ ሰራዊት ሃገር መጥቃዕታት ዝፈጽሙ ዘለው ጅሃዳውያን ሓይልታት ናብ ርእሰ ከተማ ሃገር ባማኮ ዝኣቱ ነዳዲ ንምዕጋት ብዝገብርዎ ዘለው መጥቃዕታት ኣብታ ርእሰ ከተማ ዋሕደ ነዳዲ ኣጋጢሙ ከቢድ ቀለውላው ተኸሲቱ ምህላው ተገሊጹ። ኣብ ዝተፈላለዩ ከባቢታት እታ ከተማ ዜጋታት ነዳዲ ንምርካብ ነዊሕ ሪጋ ክስርዑ ዝግደዱ ዘለው ኮይኖም ካብታ ከተማ ወጻኢ ኣብ ዘሎ ጽርግያታት ድማ እቶም ጅሃዳውያን ሓይልታት ናብታ ርእሰ ከተማ ነዳዲ ጽዒናን ንዝኣትዋ ዓበይቲ መካይን እንዳኸተሩ ነገሊአን ከቃጽልወን ነገሊአን ድማ ክህግርወን እዮም ዝረኣዩ ዘለው። እቲ ነታ ሃገር ዝመርሕ ዘሎ ወተሃደራዊ መንግስቲ ግን እዚ ጊዜያዊ ብምባል ምስ መንግስቲ አይቨሪ ኮስት በመተሓባር ሰራዊት ዝዓጀበን ናይ ነዳዲ ዓበይቲ መካይናት ናብታ ከተማ ከኣትዋ ምዃነን መብጽዓ ይኣትሎ። حوحات إيرتران حوحاتن كوينات نمأواج بحبار يسرحو أهلو نزبل كسي منغست فدرال إثيوبيا نتيجو منستر قدايات وصاي إثيوبيا منغست إيرتران حوحاتن كونه يلكا قابل على إثيوبيا كوينات نمأواج وديت يقبر أهلو بمبال نودو حبرات هاجرات دبدابة لإيخون يريو حوحات دما نازيه قبر ملسة بمهاب زيكاب حق أزر حق بمباليو نتيجو وزلا حوحات نودو حبرات هاجرات هبزل أخو دبدابة منستر قدايات وصاي إثيوبيا قابل على حوحاتن هزب ናይ ሓሶት ፖለቲካዊ ዝምባለ ዘለዎ ክስታት ኣቕሪቦ ኣለ ኢሎ። ከምዚ ዝበለ ናይ ሓሶት ክስታት መንግስቲ ፌደራል በተደጋጋሚ ስምምዕ ፕሪቶሪያ የጥሕስ ከም ዘሎ ኣቓልቦ ንምጥምዛዝ ይክብልውን ሕወሓት ኣብ ዘውፅኦ መግለፂ ሓቢሩ። ብወገን ኤርትራ ድማ ሚኒስተር ዜና ኤርትራ የማነ ገብረ መስቀል ብናይ ትዊተር ወይ ናይ ሕጂ ኤክስ ሕሳቡ ገይሩ ኣብ ዝለጠፎ መልእኽቲ ኢትዮጵያ ናውዱ ሕብራት ሃገራት ዝጽሓፈቶ ካልኣይ ደብዳቤ ደፋርን ኣዝዩ መደናገርን እዩ ከምቲ ጨጉራፍሲ ሃሪማ ተأوز بهالكا تحستو اتدبدابه كاب حق زرحقي بمباليو غليصو وزلو منستر زينا ኤርትራ የማነ ገብረ መስቀል ኣብ ጽሑፍ ቀጽሉ ነዝሓለፉ ክልተ ዓመታት ብልጽግና በተደጋጋሚ እንተ ተኻኢሉ ብሕጋዊ መንገዲ እንተ ዘይኮይነ ድማ በወታደራዊ ሓይሊ ሉላው ወደበን ባሕርን ክውንን የክብል ይጸኒሑ። እዚ ንመሬታዊ መስፈሕፋሕ ዝዓለመ ፕሮፓጋንዳዊ ወፍሪ ብዘይ ግቡእን መሰረት ዘይብሉን መፍርራሕ ዝተሰነየ ክብልውን ወሲኹ ገሊጹ። ከም ዝፍለጥ ሚኒስትር ጉዳያት ወጻኢ ኢትዮጵያ ናብ ውድብ
ሕቡራት ሃገራት ሰዲድዋ ኣብ ዝነበረ ደብዳቤ ብጀካቲ ኣብ ልዕሊ ኢትዮጵያ ኩናት ንምእዋጅ ውዲት ይኣልሙ ኣለዉ ዝበሎ ብዕጡቃት ፋኖ ንርእሰ ከተማ ሰሜን ወሎ ወልድያ ንምቁፅጻር ኣብ ዝተገብረ ፈተነ እውን ተሳቲፎም ብምባል ይኸሲሱ ሕወሓት ኣብቲ ናብ ውድብ ሕቡራት ሃገራት ዝለኣኾ ኣብዚ ጉዳይ ሂብዎ ዘሎ መልሲ ድማ ኣብ ልዕሊ ሕወሓት ናይ ሓሶት ክስታት ብምቕራብ ኣቓልሞ ማሕበረሰብ ዓለም ክጥምዝዝ ይጽዕር ዘሎ ብምባል ንመንግስቲ ፌደራል የታልል ኣሎ ብምባል ከሲስዎ ኣሎ ሚኒስትር ጉዳያት ወጻኢ ኢትዮጵያ ጊደወን ጥሚጦስ ከም ዝዝከር ነወነ ጸሓፊ ውድብ ሕቡራት ሃገራት አንቶኒዮ ጉቴሬስ ዘብ ዝለኣኾ ደብዳቤ ነቲ ብሽም ጽምዶ ኣብ መንጎ ትግራይን ኤርትራን ዝግበር ዘሎ ርክባት ብምጥቃስ مرأي نايتي أنصار إثيوبيا زغبر زلو وديتي بمبال غليص ونيريو حوحات أبزهابو غبر ملسغن نتكسي مسرت ألبو إلو غلص انكولو منغو تግራይን ኤርትራን ህዝብ ምስ ህዝብ ዝግበር ርክባት ሰላምን ዞባው ዕርቅን ዘረጋግጽዩ መሰረት ዘይብሉ ክስታት ግን ኣብቱ ዞባ ካልእ ኩናት ክውልዕዩ ድሕረ ምባል መንግስቲ ፌደራል መሰረት ዘይብሉ ክስታት ብምጥቃም ኣብ ክልል ትግራይ ካልእ ኩናት ከጅምር ዝቀረበ ይመስል ክብልውን ኣብ ደብዳቤኡ ጽሒፉ ይዝርከብ ኤርትራውን ነዘና ኢትዮጵያ ደብዳቤ ንህዝቢ ኢትዮጵያን ዓለምን ዘደናግርን ዘናሽን ኢላህ ገሊጻቶ ዘላ ኮይና ከም ተቀዲማ ዝገለጸቶ ኤርትራ ናብ ከምዚ ዝኣመሰለ ኩነታት ክትጉተት ኣይትደልንያ ኢትዮጵያ ናይ መስፈሕፈሕ ኣጀንዳ ንምትግባር ኣቓልቦ ማሕበረሰብ ዓለም ንምጥምዛዝያ ከምዚ ዓይነት ደብዳቤታት ተሰድድ ዘላ ብምባል ገብረ መልሲ ሂባላ بزعبا كل عالز خل ورارن إثيوبيا ناي مسفحفح حلمن بزملكت كا منستر زينا إرترا يمانا قبر مسقال هيبو أبزولو قبر ملسي كمتي بريزدنت سياس أبز حلفك على محتل زبالو إرترا ناي وق شوهات كام زي بلا أنصار قرابتها قرات التقورة من قصقاس يلن مريت قرابتها قراتون تدليلو شوهات يبلان دحر مبال يخون مبر تاريخ كم زمسكرو اندحر تتقعينا نهاقرنا كنكالا خلينا بلسقنا بزعباتي أبلعلي إرترا كخوفتا زخقل سفيح متقعتي كومد ما زعدغو درونات ناينا وحرقات ميسايلاتن تانكتاتن يفكر يزلو ازي زدنس يو غن بتم تاريخ زي فلط ترايو كم اگر متحاسيبو كزربول زخل نحنا قبر ملسي عد وعلون إثيوبيا ناب حماس كوينات ايتو سدوا وشتاوت اقاماتكم فتحو اينا نبل بمبال يتراه اندحر تتقعا نفساك تكالاخل المخانا زسمع قبر ملسي هيبو زلو إذا خمزيلن كله دما حدا خبتهم نخلل تجري وكيلهم سمع بريتوريا زفرمو أسفا أبرها أبوانا وجوديات غيروا أبزلوك على محتت أمونج إيرتران إثيوبيان كوينات ككاد لعلت خلص زلو أي مثلا نيلو نسو نزم جلس الذهب زلو أبزوان إيرتران إثيوبيان بتدقى جامي حيال نايك آلات كستات أبزلوا وات أول زلوا أوان كوينو ناب كوينات كأتوايخ إلى ينزل سكفتات الدما عند عبي أبزمت ألو زلو يو زياب جزيا مريحنت جيتا شوردان جزياهم محدار كل التجري أما ጌታቸው ረዳ ዝነበረ አሰፋ ኣብ ዝቀረበ እዋን ኣሞንጎ ኢትዮጵያን ኤርትራን ዝተፈጥረው ወጥሪ ሲዒቡ እንታይ ክኸውን ከም ዝኽእል ኣብ ዝተሓተተሉ ኩናት ናይ መልዓል ዕድል ኣመና ትሑት ዝብል እምነት ከም ዘለዎ ገሊጹ ንሱ ኣብ ዘረቦ ቀጺሉ ፕሬዝዳንት ኢሳያስ አፈወርቂን ቀዳማይ ሚኒስትር ኢትዮጵያ አብይ አሕመድን ብስዑድ ዓረብ ሕብራት ኢማራት ዓረብን ሙሉ ዓለምን ዝተኸተመ ስምምዕ ኣለዎም እዚ ስምምዕ እዚ ነቲ አብይ ዘልዕሎ ዘሎ ወደብን ተዛመድቲ ጉዳያትን ዝምልስ ኢሉ ንሱ ቀጺሉ ስምምዕ ፕሪቶሪያ ካብ ዝፈረምናሉ ዕለት ጀሚሩ حدش أسالفان كونتاتن كم زفتر نفلت نيرنا إلو يخون براب زوان أمونغ إيرتران إثيوبيان كوينات كل عالزلو تخولو آمنات أبي بمبال نتزلو كونتات ملكيتيو تنتانو هيبو زلو نحجز تدالو الزيناتات إزينيرو بكالك سب نرغب سلام نعخم